سلام تخاتلت نايز channel كما يكنيهم لما عند دما بزعبا commonly used adjectives بمعلتاو هيوتنا ببزحين سمعون وين تقوم adjectives كنرينا كلمي يقول adjective انتاي مالتي زي نفلت وان دحرت حالينا اب موداتا نايزا فيديو يحصر بيلا خغلص ስለዚህ ኢታ ቀዳመይቲ ከም ዛንሪያ ዘለና ዳማምጹ አብዝለና edible ትድመጽ edible ማለት እንታይ እዩ ክብላዕ ዝኽእል ሰብ ክበልዖ ዝኽእል ዘይተባላሸው ዓይነት ምግቢ እንድሕር ተኮይኑ እንታይ ንብሎ edible ንብሎ ማለት እዩ አብዝለናቲ definition ወይ መግለጺ edible means something safe to eat ክብላዕ ዝኽእል ምግቢ ወይ ንኽንበልዖ safe ማለት ውሑስ ማለት እዩ ውሑስ ዓይነት ምግቢ ማለት ዘይተባላሸው ማለት እዩ ወይ ንሰብ ኢሉ ዝተሰርሐ ምግቢ እንድሕር ተኮይኑ እንታይ ንብሎ edible ንብሎ ማለት እዩ example ወይ አብነት አብዝለና this bread is edible ይናልና እዚ ባኒ bread ማለት ባኒ ወይ ቅጫ ማለት እዩ እዚ ባኒ ወይ ዝቅጫ ዝሲ ክብላዕ ይኽእል እዩ ንብላለና ማለት እዩ በአንጻሩ አይብላዕን እዩ ክንብል እንድሕር ተኮይና ወይ ዝተባላሸው ወይ ንሰብ ኢሉ ተሰርሐን ክንብል እንድሕር ተኮይና ብቅድሚት እንታይ ኢና ንውስኸላ not ንውስኸላ ማለት እዩ not edible ስለዚህ እንታይ ኮይና አላ ማለት እዩ opposite ወይ ከአንጻር ናታ ማለት ክብላዕ አይክእልኒ ማለት እዩ ስለዚህ እዚ ቅጫዚ አይብላዕኒ ክንብል እንድሕር ተኮይና እንታይ ንብል ማለት እዩ this bread is not edible ንብል ማለት እዩ ስለዚህ ዛ ቃል edible ማለት ቃል በቃላ ሰብ ክበልዖ ዝኽእል ማለት እዩ ሰብ ኢሉ ዝተሰርሐ ምግቢ ወይ ዘይተባላሸው ምግቢ እንድሕር ተኮይኑ እንታይ ንብሎ edible ንብሎ ማለት እዩ ካለይት እንታይ ያላትና ንማይ አዚያ ትገልጽ አብዚ ያላትና ማለት እዩ ደማምጻኽ አብዚ ያላትና ከመይ ትድመጽ potable ማለት ከዓ ጹሪ ማይ ማለት እዩ ክስተ ዝኽእል ሰብ ክሰትዮ ዝኽእል ማይ እንድሕር ተኮይኑ እንታይ ንብሎ potable ንብሎ ማለት እዩ definition አብዝለና potable means safe to drink ክንሰትዮ ውሑስ ወይ ከዓ ተኮይኑ እንታይ ንብሎ potable ንብሎ ማለት እዩ example ወይ አብነት አለና this water is potable እንታይ ንብላለና ማለት እዩ ዚያ አብዛ example ዚያ እዚ ማይ ዝሲ ክስተ ይኽእል እዩ ንብላለና ማለት እዩ በአንጻሩ ክስተ አይክእልን እንተይልና ክንብል ተደሊልና ከምታ ናይታ ዝሓለፈት example ዝራእናያ ብቅድሚት not ጥራይና ንውስኸላ not ወሲኽና ቃል ከም ዘለዋ ማለት እዩ not potable ንብሎ ማለት እዩ እጂ ንኣብነት እዚ ማይ እዚ አይስተኒ ክንብል እንድሕር ተኮይና please this water is not potable ንብሎ ማለት እዩ እዚ ማይ እዚ አይስተኒ ኢልና ነጠንቅቆም ኣለና ማለት እዩ ኦኬ ሳልሰይቲ ኤግዛምፕል ካንተ ያላትና አብዚ ያላትና ከመይ ትድመጽ audible ማለት ከዓ ክስማዕ ዝኽእል ንጹር ድምጽ እንድሕር ተኮይኑ እንታይ ንብሎ audible ንብሎ ማለት እዩ በአንጻሩ ክስማዕ ዘይክእል እንድሕር ተኮይኑ not audible ንብሎ ማለት እዩ ስለዚህ ብብዝሕ ሕጂ ድምጽኻ አይስማዕን ነይሩ ወይ ድምጽ ናይቲ መምህር አይስማዕን ነይሩ ወይ ይስማዕ ነይሩ ክንብል ተኮይና እዚኣ ቃል ክንጥቀመላ ኢና ማለት እዩ ስለዚህ ቃል በቃላ audible ማለት ክስማዕ ዝኽእል ንጹር ድምጽ ማለት እዩ ብቀሊሉ ክንሰምዖ ንኽእል አብዝለና definition መግለጺ audible means something you can hear ክንሰምዖ ንኽእል ማለት እዩ እንድሕር ተኮይኑ እንታይ ይበሃል audible ይበሃል ማለት እዩ example አብዝለና the teacher's voice was audible ታይልናልና the teacher's voice was audible ታይንብላልና ማለት እዩ ናይቲ መምህር ድምጺ ንጹር ነይሩ ይስማዕ ነይሩ ማለት እዩ አይስማዕኒ ነይሩ እንድሕር ክንብል እንድሕር ተኮይና the teacher's voice was በቅድሚ እንታይ ኢና ንውስኸላ not audible ታይልና ማለት እዩ the teacher's voice was not audible ታይልና አይስማዕን ነይሩ ማለት እዩ not ሕጂ ኩሉ ግዜ እንታይ ዝገብሮ opposite ወይ ከአንጻር ይኸውን ትርጉሙ ማለት እዩ ስለዚህ ድምጽኻ አይስማዕን አሎ ክንብል እንድሕር ተኮይና ሕጂ ንኣብነት please your voice is not audible ንብሎ ማለት እዩ
please your voice is not audible ስለዚህ እንታይ ንብለልና ማለት ድምጽኻስ አይስማዕና ኣሎ ዓዋብሎን ንብለልና ማለት ኖት ተወሲኽና ኣላ ኩሉ ግዜ ትርጉማ አንጻር ትኸውን ማለት እዩ ስለዚህ እዚኣ ከዓ ድምጽኻ ይስማዕ የለን ወይ ጽቡቕ ይስማዕ ዘሎ ክንብል እንድሕር ተኾይና ክንጥቀመላ ኢና ማለት እዩ ካልእ ከዓ እንታይ ኣላትና ኣብዚኣ ማለት እዩ ታንጅብል ትድመጽ እዚኣ ፀሓሓፈ እያ እዚኣ ድማ ምጽኣ ታንጅብል ማለት ከዓ ብኢድና ክንሕዞ ንኽእል ነገራት ተኾይኑ እንታይ እዩ ታንጅብል ማለት እዩ ክትሓዝ ወይ ክድህሰስ ዝኽእል ተኾይኑ ማለት ኩሎም ነገራት መጽሓፍ ጣውላ ላፕቶፕ ማዕጾ ዋሬቨር ማለት እዩ ኩሉ ክትሓዝ ዝኽእል ብኢድካ ተኾይኑ እንታይ ይበሃል ታንጅብል ማለት እዩ ስለዚ እቲኣ መግለፂ ብዚኣትላ ኣላትና ታንጅብል ሚንስ something you can't touch ክንሕዞ ንኽእል ተኾይና እንታይ ይበሃል ታንጅብል ይበሃል ማለት እዩ በአንጻሩ ከዓ ክትሓዝ ዘይክእል እንድሕር ተኾይኑ ከዓ እንታይ ኢና ጥራሕ ንውስኸላ ኖት ንውስኸላ ማለት እዩ እንታይ ትኾን ክትሓዝ ኣይክእልኒ ማለት ከምዛ ኣብዚ ኤግዛምፕል ንሪኣ ዘለና ኤር ኢዝ ኖት ታንጅብል ኢልና ኤር ኢዝ ኖት ታንጅብል እንታይ ንብል ኣለና ማለት እዩ እዚ IRC ክትሓዝ ኣይክእልኒ ማለት እዩ ስለዚ ታንጅብል ኣለና አንጻርናት ከዓ ኖት ተወሲኽና ኣላ ከዓ ኖት ታንጅብል ስለዚ ታንጅብል ኩሎም ክትሓዝ ዝኽእሉ ማለት እዩ ቡክ ቴብል ቼር ኤክሰትራ ማለት እዩ ክትሓዝ ዘይክእል ተኾይኑ ከዓ እንታይ ንብሎ ኖት ታንጅብል ከም በዓል ኤር ማለት እዩ ኤር እዚ ንሕና ዝተንፍሶ ማለት እዩ ኢድና ክንሕዞ ወይ ክንትንስሶ ኣይንኽእል ኢና ማለት እዩ ስለዚ እዛ ታንጅብል ቃል በቃላ ማለት ትርጉማ ክትሓዝ ወይ ክድህሰስ ዝኽእል ነገር እንድሕር ተኾይኑ እንታይ ንብሎ ታንጅብል ይበሃል ማለት እዩ እንድሕር ክትሓዝ ኣይክእልኒ ክንብል እንድሕር ተኾይንና ከዓ ኖት ንውስኸላ ብቕድሚት ማለት እዩ ካልእ ከዓ እንታይ ኣላትና ኣብዚ ኣላትና ማለት ቪዝብል ቪዝብል ማለት ከዓ ብዓይንኻ ክርአ ዝኽእል ማለት እዩ ክርአ ዝኽእል ነገር እንድሕር ተኾይኑ ቪዝብል ንብሎ ማለት እዩ ኣብዚ ኣላትና ቪዝብል ሚንስ something you can see ክንሪኦ ንኽእል ነገር እንድሕር ተኾይኑ እንታይ it is visible ማለት እዩ ክርአ ይኽእል እዩ ኤግዛምፕል ኣለና ኣብነት ኣብዚ the stars are visible at night እንታይ ንብል ኣለና ማለት እዩ ኣብ ግዜ ለይቲ እቶም ከዋኽብቲ ይረኣዩኦም ንብል ማለት እዩ ክርአ ኣይክእልን እዩ እንድሕር ክንብል ተኾይንና ከዓ it is not visible ንብል ማለት እዩ it is not visible ክርአ ኣይክእልን እዩ ንብል ኣለና ማለት እዩ ካልእ እውን ኣሎ ንኣብነት ብሕፅር ዝበለት እውን እዛ not visible ብሕፅር ዝበለት እውን invisible ዋላ እውን ትርጉማ ክርአ ዘይክእል ማለት እዩ ሎማዓንቲ ግን I don't want to make it complicated ከካብ ብቕልል ዝበለ ጥራሕ ክንመሃር ደልየ ስለ ዘለኹ እዚኣ ኖት ጥራሕ ወሲኽና እታ ትርጉማ አንጻር ትኾነልና ማለት እዩ ስለዚ ቪዝብል ማለት ብዓይንኻ ክርአ ዝኽእል ማለት እዩ ኖት ቪዝብል ከዓ ክርአ ዘይክእል ማለት እዩ ኣጌን ኣብዚኣ እንታይ ኣላትና ከምዛ ንሪኣ ዘለና ማለት እዩ legible ኣደማምፃ ኣብዚ ኣለና legible ማለት ከዓ ንፅሕፈት ኢና ንጥቀመሉ ዝኾነ ፅሕፈት ክንበብ ዝኽእል ጽቡቕ ፅሕፈት ማለት እዩ ንጹር እንድሕር ተኾይኑ እንታይ ንብሎ legible ንብሎ ማለት እዩ ስለዚ ኣብ ዝኾነ ናይ ሰብ ፅሕፈትካ ጽቡቕ እዩ ዝንበብ ክንብሎ እንድሕር ተኾይንና your handwriting is very legible ንብሎ ማለት እዩ ክንበብ ኣይክእልኒ እንድሕር ተኾይንና ከዓ ከምታ ክንብላ ፀንሓና ኖት ንውስኸላ ብቕድሚት ማለት እዩ ስለዚ ትርጉማ ግን ቃል በቃላ እዛ legible ማለት legible means easy to read بقليلو كننبو نخيل مالتي نصور زخنا صحفت ابنت و example علينا her handwriting is very legible تاينو لالنا مالتيو اتصحفت نهاتا بطعمي نصوريو نبل علينا مالتي صح كالي example كنرينا this text is not
legible ታይኑላልና ኣብዚኣ ኖት ስለዝወሰናላ ብቅድሚት ታትርጉማ አንጻር ክትከውን እያ ማለት እዩ ታይኑላልና እዚ ጽሕፈት እዚ ቴክስት ማለት ጽሕፈት ማለት እዩ ክንበብ ኣይክእልን ንብላልና ማለት ስለዚ እዛ legible ውን ብብዝሒ ክንጥቀመላ ኢና ክንበብ ዘይክእል ጽሕፈት ወይ ክንበብ ዝኽእል እንድሕር ተኮይኑ እዚኣ ቃል እዚኣ ንጥቀም ማለት እዩ ካልአይት ከ እንታይ ያላትና accessible ማለት ንኣብነት ሕጂ ኣብ ሓደ ቦታ ወይ ሓደ ዓዲ መኪና ዘይተኣትዎ ወይ ኣውቶቡስ ዘይተኣትዎ እንድሕር ተኮይና እንታይ ንብሎ not accessible by bus ንብሎ ማለት እዩ እቲ accessible ግን ቃል በቃላ እንታይ እያ ክንኣትዎ ወይ ክንበፅሖ ንኽእል ማለት እዩ ክንኣትዎ ወይ ክንበፅሖ ንኽእል ብቐሊሉ እንድሕር ተኮይና እንታይ እዩ accessible ማለት እዩ ኣብነት ወይ ኤግዛምፕል ምስራኣና ንጽርት ክትኮነልና እያ እዚኣ definition ወይ ትርጉም እያ accessible means something that is easy to reach or get ጂ ኤግዛምፕል ወይ ኣብነት ንርአ እዚኣ ያላትና ኤግዛምፕል the park is accessible by bus ንብላልና the park is accessible by bus ፓርክ ማለት እዚ ናይ መጻወቲ ቦታ ማለት እዩ መዘናግዒ ስለዚ እቲ ፓርክ ሲ ኣውቶቡስ ተኣትዎ እያ ንብላልና ማለት እዩ ስለዚ ኣውቶቡስ ኣይተኣትዎን እያ ክንብል እንድሕር ተኮይና ብቅድሚ እንታይ ኢና ንውስኸላ ኖት ንውስኸላ ማለት እዩ ስለዚ ኣውቶቡስ ክትኣትዎ ትኽእል ቦታ መኪና ክትኣትዎ ትኽእል ክንብል እንድሕር ተኮይና it is accessible by bus it is accessible by car በመኪና ክብጻሕ ይኽእል መኪና ተኣትዎ እያ ማለት እዩ ኣይተኣትዎን እያ እንድሕር ክንብል ተኮይና ከዓ it is not accessible by bus it is not accessible by car ስለዚ እዚ accessible ማለት ከምዚ ሲቹዌሽን ንጥቀመላ ማለት እዩ ስለዚ ከምቲ ዝበልኮ ናይ ሎማዓንቲ ትምህርትና እንታይ እዩ ነይሩ commonly used adjectives ኣብ መዓልታዊ ህይወትና ብብዝሒ ንጥቀመሎም adjectives ነይሮም ማለት እዩ ስለዚ ነቶም adjective እንታይ እዩ ዘይንፈልጥ እንድሕር ተሃሊና adjective ማለት ኤግዛምፕል ክንሪኢና ኣብዚ ኤግዛምፕል ኣብነት እንታይ ያላትና she has a red car እንብላልና she ንሳ ማለት እዩ she has a red car መኪና እዩ red ቃ ቀይሕ ማለት እዩ ንሳ ቀያሕ መኪና ኣላታ ንብላልና ማለት እዩ ስለዚ adjective ኣየና ቀይሕ ሕጂ እንታይ እዩ adjective ምክንያቱ adjective እንታይ እዩ ኣብዚ ለና ትርጉሙ an adjective is a word that describes a noun noun ወይ ነቲ ስም ዝገልጽ እንታይ ንብሎ adjective ንብሎ ማለት ስለዚ noun ወይ ከዓ ስም ኣብዚ ኣብነት እዚኣ እንታይ እያ ካር መኪና እያ ስለዚ እንታይ ዓይነት መኪና ምዃና ዝገልጽ እንድሕር ተኮይኑ እንታይ እዩ adjective ማለት እዩ ስለዚ adjective noun ኩሉ ግዜ ብሓንሳብ ይኸዱ ማለት እዩ ስለዚ እቲ adjective ነቲ noun ይገልጾ ማለት እዩ ንኣብነት ነዊሕ እዩ ሓፂር እዩ ረጒድ ቀጢን ሕጉስ ከምሳት ክንብል እንድሕር ተኮይና እዚኦም ኩሎም እንታይ እዮም adjectives ማለት እዩ እንታይ ዓይነት ምዃኑ ይገልጽ ኣሎ ማለት እዩ ስለዚ ኣብዚ ኣብነት እዚኣ she has a red car ኢልና ኣለና car noun ወይ ከዓ ስም እዩ እንታይ ዓይነት መኪና ምዃና ዝገልጽ ከዓ እንታይ adjective ስለዚ adjective እንታይ ኣብዚ ኤግዛምፕል እዚኣ red ማለት እዩ ካልአይቲ ኤግዛምፕል ኣላትና she is a happy girl ጓል ማለት እዩ ንሳ ሕጉስቲ ጓል እያ ንብል ኣለና ስለዚ እቲ ናውን እንታይ እዩ girl ወይ ከዓ እታ ጓል ማለት እዩ እንታይ ዓይነት ጓል ምዃና ዝገልጽ ከዓ እንታይ happy ሕጉስቲ ማለት እዩ happy ከዓ ኣብዚ ኤግዛምፕል እዚኣ እንታይ እያ ከም adjective ንጥቀመላ ማለት እዩ ሳልሰይቲ ኤግዛምፕል እንታይ ያላትና ዳዊት is very tall ዳዊት ብጣዕሚ ነዊሕ እዩ ንብል ኣለና ማለት እዩ ስለዚ ዳዊት እንታይ እዩ እቲ ናውን ወይ ከዓ እቲ ስም እዩ ዳዊት እንታይ ዓይነት ሰብ ምዃኑ ዝገልጽ ከዓ adjective ማለት ስለዚ ኣብዛ ሰንተንስ እዚኣ adjective ኣየነይቲ እያ tall ማለት እዩ ስለዚ adjectives and noun ዝመስል ማለት እዩ ስለዚ ሎማዓንቲ እንታይ ኢና ንርኢ ነርና some commonly used adjectives ሪኢና ማለት እዩ I hope
معلتاوي هيوتنا كنጥቀመሉ ማለት እዩ ያ ናይ ሎማዓንቲ ትምህርትና ንዝመስል ነይሩ እዛ ቻነል እዚኣ ሓዳሽ ስለ ዝኾነት ላይክ ሰብስክራይብ ኣይንሕመቕ ማለት እዩ ያ ቴንክ ዩ ኣብ ቀጻሊ